ስማ ወወልድ ወመንፈስ ቅዱስ አሐዱ አምላክ ቅዱስ ሥላሴ ዘአምልኮት ማኅፀን እክህደከ ሰይጣን በቅድመ ዛትም ቅዱስ ቤተ ክርስቲያን ትስምዐ ማርያም ጽዮን ለዓለም ወለዓለመ ዓለም ናቅተከ ዜን ሰባከ ንባርከከ ዜን ተአምርከ ንስእለከ ዜን አስበቃከ ንገንለከ ዜን ቀንለስምከ ቅዱስ ሰግድ ለከ ዘለከ ሰግድ ኩሉ ብርኮ ለከ ይትቀነይ ኩሉ ልሳን አንተ ውእቱ አምላክ አማልክት ወእግዚአ አጋዕዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩሉ ዘነፍስ ንጽዋዕከ በከመ መሃረነ ቅዱስ ወልድከ እንዘ ይብልዕ አንተ እምሰሰወ ጸልይ ከመ ዝበሉ ቅዱስ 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 እግዚአብሔር አምላክና ዝነበርካ ዘለኻን ኩሉ ሕሊፍካ ድማን ዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካን ዘለዓለም ዓለም ተመስገነ ይኹን። ስለ አምላክነትካ ስለ ፈጣሪነትካ ስለ ጎይትነትካ ስለ መለኮትነትካ አምላክና ነኽብረካ ነመስግነካ ነገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት ለይቲ ዝባረካልና ንስኻ ኸሞ ሰዓት ዛመዓት እያ ድማ ባርኻልና ጸሎትና ለመናና ቁጣና መስዋዕትና ኩሉ አምላክና ነቕርቦ ስኻ ትሪኦ ስኻ ትቕበሎ ግበረልና መዓት አቁረልና ምሕረት አውርደልና ከም ምሕረትካ እምበር ከም በደልና ኣይትኽይለና ናይዛ መዓት እዚኣ ናይዛ ሰዓት እዚኣን ዝገበርካና አምላክና ነመስግነካ ስለቲ ኩሉ ሰናይካ ነመስግነካ ስለ ኩሉ ዝጎደለ ድማ አምላክና ንደልዮ ዘይኮነ ዝተድልየን ተድልየና ክበና ምናኻ ንዕቀባ ኣለና በረኸታ ዴና ቅድስት ድንግል ማርያም ክፈለና ሕሙማን ፈውሰልና ሕዙናና ጸናናዓልና ዝዓረፉ መንግስቲ ከውርሰልና ጠምየም ጸምየም ዘለዉ ምስዓልና ብስጋ ነፍሱ ተኣስሩ ትሓልና ፋሕ ዝበላ ኣክበልና ኣብ ፀበባ ሽግር መከራ ኣብ ኢድ ሓያላትን ገፍዓትን ወዲቖም ዘለዉ ድምሓራ ውፃልና ወልደ ነፍሳት ኣግብርቲ ኳማቲከ ወልደ አማኑኤል ሃይለ ሚካኤል ወልደ ገብርኤል ተክለ ሃይማኖት ወለተ ገብርኤል ወለተ ትንሳኤ ወለተ ክርስቶስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሰማያት ነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና ለመበደልና ንወሳና እንደገልና ካብ ክፉ አድኅነና ምዕራፍ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ አሜን። ኦ ዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልና ከድንግልኺ ብስጋኹን ድንግልኺ ኣደ እግዚአብሔር ፀባኦት ጎይታ ሰራዊት ሰላም ለክለኹ ንስኻን ስብርቲኺ ፍረ ከርስኹም ብሩኽ ኦ ምልዕተ ጸጋ እግዚአብሔር ሚሳኺ ኦ ፍስሕቲ ደስ በልኪ ኃጢአትና ሰሪየና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ይፍታዊ ዝርግ ዜናው ለቀኑ ኢየሱስ ክርስቶስ ካንጆ ጋና ስርያት ያደምሳሲያ በሰውዱ ለብሩክ ሰቴ ብርሃን አንቱማ አቡየ ካህናት ወይድ የቆናት ሮን ሳይድ ወጻናት በበስም ከሙን ኩንፍታኑ እንታን የረሴንስ ብሎን ስሜት የማርን ክርስቶስ መልአሰ ተፈተ የማርኖች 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 ክርስቶስ ከሙን በእንተ እግዝእትነ ማርያም ማረነ ክርስቶስ መልአክ ሰርተፈተ በእንተ እግዝእትነ ማርያም ክርስቶስ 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 ተፈስሒ ማርያም ለአዳም ፋሲካሁ ወማይደታ ለሔዋን ተይታት መገበሁ እስመ ግዛኖሙ ኮነ ለወልድኪ በትንሣኤሁ ወርኃ ዕረፍትኪ ዝትየ ዘይትረከብ ከማሁ መኑ ዘይትክዝ ወመኑ ዘይላሁ ተፈስሒ ማርያም ወለተ አሮን ወሙሴ ዘትቀጽል አብያዘ ወስያን ናሴ ኃይለ ተአምርኪ ዝንቱ ስበናጨሩ ውዳሴ ተሜ ፍጽመዚአነ በማኅተመ ቅድስት ሥላሴ አርሳ አቃርብ ትንችል ወንቀጥቅጥ ከይሴ ተፈስሒ ማርያም ወለተ ዳዊት ወወልዱ
ጽጌ መዓዛ ዘአድገል አብርሃም ስሮ ጉንዶ የሰብየሰሃንትከ ዜና ታምር ስለላሃዱ አይሁድሰ ሰው መንከራተችክይ ሕያዋኒሆሙ ሲኦል ለወረዱ ናሙተይቺ ማርያም ወንሴባሃች ወተሰርቀ ወነጋ ኩላ አምረ ኃይለ ታምር ችዝንቱ ሰበንሬሁ ብረለበጠይባን ላይ ዚያረሶ ምክር ወለሕፃናት ይከስስ ስውር አኩተቼ ማርያም አኩተቼ ማርያም ወሃቢተ ጸጋ በከንቱ እስመ አላልክን ሌተ መሬተ ምድሮም ታይቶ ዳይሰ ዋለችን ጊዜ ድቀቱ ወለልብች እስመ ከማሁ ስምረቱ ወለዝኔ ፈቀርቺ ታሰንይ ለቱ ተብጽይ ማርያም ለለይሰቡኒ በታሃይሎ ወግፍይ ካይበለለይ ገፈኑ ታምረቺ ታሪ ወለወልች በቀሎየ ላኮኑ እግዚአብሔር ይሃሉ ሰበላሌሁ ፍጠነ ያራያ ኃይሎ ማርያም ምስለ ወልደቺ መዋኢ ከመታውድቂ ፉጥነ ርእሰ ጸር ወጸላኢ አንቲ ማእከለ ግፎ ወገፋኢ ብፁዕ ድቀተ ጸሩ ዘይርየኢ ወብፁዕ ካይበ በታች ሰማይ ዘውእቱ ዕድሜ ሳህል ወዘታምርች ጊዜ ማርያም ድንግል ምህረተ ምህረት እስከ ማእዜኑ ይህሉ ማእከለ ብካይ ወንዋዜኦ ናዛዚ እንተ ወለቺ ናዛዚ ወንግሥት በቋይ ብቁን የዜ ሙሴ ነቢይ አመህዘቢሁ ቆስሉ ታምረ ገብረ ለአርበ ምድር በምስሉ ዝኒ አቢ ኃይለ ታምርች ንግሥተ ኩሉ ወበተተክለ ለዋህደች መስቀሉ ሰራዊተ ደዌ ወሞት ቀሪበ እየኩሉ ሕይወትች ማርያም ቀዳሜ ኩሉ ታውቆ አክሮትች ካይበ መሰረተቱ ታምረች እሴብ በቃር መዝሮ መሰንከው ሰታምረች ለዘአብናብቆ አፍተዎ መዊተ ወሲኦል አጽሐቆ ምንተ ረከቡ ካህናተ ዲባ ዋላ መንከራተ አምላክ ዘርዮም ሰችንን ሰገልገላ ካህናተ ቤትሽ ሰማርያም ርግበ ገሊላ እንዘ የታመኑ ለታምረች ኃይላ ያፈልስ ደብረ ወይመልሁ ሰግላ ሶበ ልበ ጥበብ ወይሎ በያይምር ወተዋዛ ማመዜከር ብፁዕ ስለ ፍቅርች ዘይጸመዶ በቅድመ ስልች ዘትይ ለለ ጊዜ ያነስዶ ተስፋሁ ይረክብ ወይፈጽም መፍቀዶ
እቀብኒ በተአምርሽ ዋድህነኒ እምማቴ ከመ አድኃነ ወልድኪ ለናስ ወልደ አማቴ አንቲ ማርያም ጰንጠቆስቴ ያጸንዕ መዋዕልቲ ህብስተ ስብሐትኪ ወፍቅርኪ ስትየ ስስየኒ ማርያም ለጸማድኪ ሐሳብ ህብስተ አእምሮ ሰናይ ወይን ጥበብ እመኒ ፈድፈደ ኃጢአቴም ተዘከር ርኅራኄኪ እጹብ ከመ አጽንዕኪ የማየ ለጽምኡከ ፍጣኒተ ረድኤት ማርያም በጊዜ ምንዳቤ ዋጽባ ለዓይንም ቀራንባ ውጡር ርደተ ቆብብተ ላባ በኩሉ ወበኩሉ አልባባ ዘይታፈቅረኪ ነፍስ ሲሮ እምሕዝባ ፍጡነ ረድኤት ለስኑ ወለድኩም ወለነፍሰኩም ጊዮርጊስ የዋህ በመስፈርተ አዋክብ ቡሩክ ማርያም እስመ ርብሃ ልብ በአንተ በቀል ወቂ ፍጡነ ረድኤት በብዙ ጾታ ከመ እግዝእትከ ርግበ ኤፍራታ በሰማይ በላይ ሁድረታይታ አምላከ ጊዮርጊስ በስመ ንቀት ወልስታ መበሰስም ታበኒ ከመ ስምከ መንታ ፍጡነ ረድኤት እምሮፀ ነፋስ ዋውሎ ለዘይሴዋ ክብር ጊዮርጊስ ቅረብ ለምህረት ወለተሳይሎ ወትረ ጸሎተነ ወቃለ ጽርዓነ ኩሎ እስመ ልበ አምላክ ሩሮ በኀቤከ ሀሎ ሰላም ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል ናቸው ድንግል በሥጋኪ እግዚአብሔር ጸባኦት ሰላም ለኪ ቡሩክ አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍስሕቲ ኦ ምልዕተ ጸጋ እግዚአብሔር ምስሌኪ ወካዕበ ነሰብ ቆል አምላከ ምሕረት ርዳይ ቆል አብርሃም አሜከትሎ ለነገሥ አራን ቆል ይስሐቅ ምነመጥባይ ዘመራይ ቆል ያዕቆብ በውስተ መንገድ ወአሠራይ ክብርያ ሌሊት በኀበ ቆመ ለሐወል ዘአይበይኮ ለዮሴፍ በብሔረ ባዕድ እግዚአብሔር አምላክነ
ንሕና ዝበደሉና በደሎም ከም ዝሓደግና ለው በደልና ኣሳና እንደገና ካብ ክፉእ አድነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ህሊናኸ ድንግል ኢኺ ብስጋኽን ድንግል ኢኺ ኣደ እግዚአብሔር ጸባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርሥፎም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ ይበልኪ ኃጢአትና ሰሪልና ናብ ፍትሕ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። እወ እግዚኦ ዝሃደፍ ከሎ ውስተ ታቦት ወደ ዳንኤል ማፋናብስ ሎሰስማ ዘዝባና ዘላኮሎም ሰምሳ ቢረድኤት ዘመራይኮም ለሕዝብ ከማተ ወደመና ኩለ ሌሊተ በነፍሳት ወተናገር ክብድ በነቢያት ወአስራከ ጸጋ ቀላላ ሐዋርያት እንዘ ጉባኤን እምትውሳድ ቤት ወረደ ላዕለ መንፈስ ቅዱስ ከመ እሳት ወተናገር በነገረ ኩሉ በሀቡር ውእተ መንፈሰ ከፈኑ አማዴ ሰማይ ወምድር ባርክ ማኅበረነ በኩሉ በኩሉ ሰዓት በአሐዱ ወልድከ ዘወትረ ከመ ሰምሰ ቅዱስ መንፈስ ስብሐት ወኢዜኒ ወለዓለመ ዓለም ወካዕበ ናስተበቃ ለንግሥተ ኩልነ ማርያም ምነው ምልዕትን መድኃኒነ ኢየሱስ ክርስቶስ ንስእለ ወነሐስስ ናስተበቆን ወዲ ስብሐት ታምሪያ አብዝሃ ለመጽዋዕት ንጉሥ ለትነብሩ ተንሱ ወለታርሙ ማእሱ ማርያም በቃለ ስብሐት ጸውዑ ጽምኦ ተአምረ ድንግል ከመ ትስምዑ ቅድመ ሰላም ለቅድስት ድንግል መራተ አብ ወእመ በግዕ ቡሩክተ አንቲ ማርያም ቡሩክተ አንቲ ማርያም ሰናይተ አንቲ ማርያም ወቡሩክ ፍሬ ከርስኪ መድኃኒየ ኩሉ ዓለም ንወልስገድ ወንግነዛቲ እንትፈሳው እንታሰባተ እስመ አምላኬት እንግናቲሃ ክልኤቲ ዛቴ ኤቴ ትንቢቶም ለነቢያት ወስብከቶም ለሐዋርያት እሙ ለሰማዕት ወእቶሙ ለመላእክት ላቲ ይደሉ ክብር ወስብሐት ወላ አምልኮ ወስግደት በምድር ወበሰማይ
ስብሐት ለዓለም ዓለም ሰላም አብ ወወልድ ወመንፈስ ቅዱስ ፍቅረ ለእግዝእትነ ማርያም ድንግል ወላዲተ አምላክ መቅደሰ መስቀሉ አብተር ዲቱ ለእግዚእነ አምላክ ወመድኃኒነ ኢየሱስ ክርስቶስ ወትረ ያህል ማእከለ ማእከለ ኩልክሙ ህዝበ ክርስቲያን መሐረነ ክርስቶስ መሐረነ ክርስቶስ
ለወልጅ ንቷር በከንቱ ኩሎ መዓልተ ወኩሎ ሌሊተ ብዙኃ ጢራተ ዘገበርነ በእንተ ማርያም ለኩሎሙ ሕዝበ ክርስቲያን መጻት አግብቲከ ወአማቲከ ኩሎሙ ክርስቶሳውያን ነፍሰ አቡነ አንጦንዮስ ለጳጳሳቲነ መቃርዮስ ወሲኖዳ ለአገሪትነ ኤርትራ እሳቲ አገር ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣውርደልና ኣብ ኣርያም ዘሎ ምሕረት ኣውርደልና ኣምላኽና ንጽልዮ ጸሎት ነቕርቦ ለመና ነርጎ መስዋዕቲ ንዓጥኖታን ኣብ ቅድሚኻ ቅቡል ግበረልና ኣብ ዕድሜና እዛ መዓልቲ እዚኣ እዛ ሰዓት እዚኣ ወሲካ ንጸሎት ንምስጋና ድማ ግሂና ወጋሕታ ቤትካ ንርከብ ስለ ዘፍቀድካልና ኣምላኽና ንመስግነካ ከምዛ ምድራዊት ቤትካ ዘለና ኣብታ ሰማያዊትን ዘለኣለማዊትን ቤትካ ድማ ክፍሊ ክህልወና ንስኻ ሓግዘና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ድማ ኣጸብቐልና በረኸት ኣዴና ቅድስት ድንግል ማርያም ክፈለና ቤት መላእክት ክሓልወና ነፍሳት ኣግብርቲከ እማቴከ ወልደ አማኑኤል ኃይለ ሚካኤል ወልደ ገብርኤል ተክለ ሃይማኖት ወለተ ገብርኤል ወለተ ትንሣኤ ወለተ ክርስቶስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጻናና ዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኩን ንዕለት መግብና ሎም ሃበና ንሕና ዝበደልና በደሎም ከም ዝሓደግናሎም በደልናን ኣሳና እንደገልና ክፉኣት ኩነና እምበረ ፈተና ይተትወና መንግሥትን ኃይልን ክብርን ዘለዓለም ናትካ ኢማ አሜን። ኦ ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ሕልናኸ ድንግል ይኽእል ብስጋኹም ድንግል ይኽእል ኣደ እግዚአብሔር ጸዋት ጎይታ ሰራዊት ሰላም ለክልኹ ንስረካ ንስብርት ይኽእል ፍረከርስኹም ብርኹ ኦምል ተጸጋ እግዚአብሔር ምሳኺ ኦ ፍስቲ ደስ በልኪ ኃጢአትና ሰሪየልና ነፍርቲ ወድኸ ኢየሱስ ክርስቶስ መንታና ምሕረት ለምንልና አሜን። ተስሃል ከዚኦም ምድረከ ሃሌ ሃሌሉያ
ለእግዚእነ ሳልብ እንቲአነ ከመ ይምሃረነ እስአለነ ያስርቶ በላዴን ሰአለነ ሰንበተ ለዕረፍተ ዚአነ ፍስሐ ወሰላም እለ ወሚጥማተከ እምኔነ
ሞገሰ መስቀል ወቅት ረድኤቱ ለእግዚእነ አምላክ ወመድኃኒነ ኢየሱስ ክርስቶስ ወትረ ያሉ ማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ
ዘነግ መስዋዕት ዘሰርክ ዘነገሮም ጊዜን አምላክ ረምዳን ኢየሱስ ክርስቶስ እንድረት ትንሣኤሁ ሙታን እምቅድመ ዕርገቱ ሰሰማይ ሳልቦ ምሕረቱ ያህል ምስለ ኩሉ ሕዝበ ክርስቲያን ወምስለ ነፍሳት አክብርቲከ ወአማቲከ ለዓለመ ዓለም ቅዱስ እግዚአብሔር ቅዱስ አያው ቅዱስ ያዜሞት አንተሳይ ማቲ ከሙታት ተንሰልሰል በምስጋና በሰማይ ታረገ የማይማት ተሰመተ ለያለን ሙታን ክፈል ከማድሽ ክመስዩ ኦ ጌታ ይቅረበልና ምስጋና መንፈስ ቅዱስ ሳን ዘላለም አሜን አሜን ይሁን ይሁንና ቅዱስ ስሉስ እግዚአብሔር بعد زمرات نسوت على صون كام باكرم تعالى كاب أم تولد كام مسكنا كلنا أقول لسان تعرف ما يبغى تقالي خان صحابي كارنس كان بارو سرايك ملاك تنت مسكنيها بيزاي تبذر كابات بذر كان سون كرسن زيت مرمريها نمس كان خاسوبورت ببنكر كان مرمريها زيت أفبران أتسفخنا نعامس كان كبر كرسنا نقربالن وقويتان نبرت كام سلس كان مفلنا حزب خان أخاي مسكن الله ممر كردستان مسرت عالم زغان كان صرنصان تقبل أول دوارنا عالم مسكنالن قدام بخرنا كان زمن سوا كان أنا كل زغونات كاسر غزاب كان انصراف وانا برزي بلنصاف بوصاتين كن انزي بلا شاب سلو نتم فسم لبزام نراس تبن ملاك غمس كنوزوتم عالم كي تبتر زنبر زي تفعلو نابرانيها نتابنا زنبر مسكتم طريقا فارا بخبرا خلنا كما عم سلمان تبرنا سخنا كما تالي كي وتبكنا كبرنا خراب سخنا مسكل كنا تاب سماز الأبهار كنا بونجل مرحنا بنبياتنا تسكن أو أملاك على غير كنا سلزة ويجان نورتك ناغانا أملاكنا كل دسم زي مقرات كل ساكن مسكين برانا
ህዝቡ እውን ንዓኻ ይውድሱ ኣለዉ ሳልሳ ጊዜ ካብና ነቕርባለና ኩሉ ፍጥረት ድማ ብምርዓድ መንፈስ ፍርሃትን ይመስክነካሎ ኩሉ ነፍሲ ርሖ ኩሉ ነፍሳት ጻድቃን ባኻ ጸኒዖም ነብሩ መናፍሶም ሶም ሓሶም ወላት ካብና ዘለኻ ካብ ጥፋት ወደ ቢወ ዝኾንካ ንስኻኻ ናብቲ ናይ ዘላለም ተስፋ ምድሓን ዘለዎ ጸጊመ ጎይ ዝኾንካ ንስኻኻ ነቶም ባሕሪ ጭንቕ ተድሕን ነቶም ዝረብራ ዘለኹ ኣብ ጸጋኻ ትሕውን ነቶም ኣብ ጥማሰብ ዘለኹም ሳቶም ትነብር ካብ ማእሰር ትመስበታኻና ንመሳኺንን ዝወኺን ዝናዘም ነቶም ጻሙ ድማ ብምስቀል ዝብጆም ነቶም ኣብኡ ተወከልና ኩሉ መዓት ካብና ዝመልስ ተዘርቕ ንስኻኻ ወጎይታ ነቢያትን ሐዋርያትን እውን ዘመስግኑኻ ንዓኻ ንውድስ ንመስግነካና ኣሎና ኣብ ማሕደር ህይወት መንትኸን ዓርፋኻ ሚና ፍቓድካ እናገበርና ብትእዛዝካ ከም ንመላለስ ግበርና ኣብ ጎይታ ንኩሉና ይሽልና ዓበይትን መማሓደር ንህዝቡን ንጓሳን ወጓሴን ብምሕረትካ ሃሉ ወጎይታን ኣምላኽናን ብሩኽ መንግስትናትካ ኢሞ ካብ ቅድሚ ዓለም ምስጋናን ኣብን ወልድን ንመንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለደን ዘይውዳን ዘለዓለም ዓለም ዘያልቅ ለዓለም ዓለም ዘእግዚአብሔር ያሎ ምስለ ኩልክም ለአምላክ ህልና ልብክም እሙ እግዚአብሔር አብ ብርሃን ንኩሉ ዝኸውን ሓይሊ ዘለዎን ኩሉ ነፍሱን ዝፈሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፋ ጎዝእ ካማ ካብ ጸልማት ዘውፃኻና ዘይርከብ ብርሃን ካብ ጸጋኻና ነቶም ባኻና ምን ካብ ማእሰር ትፈትሕካ ብእምነት ከለልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብብርሃን ብምርዓድን ትልምና ነፍሲ ዘይጽነን ቅድሚ ሓሳብ ኩሉ ዝፈለጥ ቅድሚ ሕናኻ ዝምርምር ከይልመና ዘድልና ፈሊጡ ፍቓድ ይበና ብዘይምጥርጣር ምንጽቆልና ሰማዓና ዘይምርመር ብርሃን ብሰራዊት ሰማያት እዩ ናይቶም ሓድሮም ዝነብር ሊቃነ መላእክት ምስጋና ማለ ሰማይ ወጎይታ ልምነካ ኣለና ስምዓና ኣኻ ንመስክንን ኣኻ ንውድስን ኣኻ ንባርኽና ኣለና
ብኣቃድማ ክንፀንብ እምነት ዘይቋረፅ ቃል ሃበና ኦጎይታ ንነበረትካ ንመስክነካ ኣሎና ክርስቶስ ለመናና ስምዓና ንዓባሳትካ ንስውራት ምርኮስ ንዕውራት በረሃን ንሓንካሳት እግሪ ንለምፃማት መንፅብ ሕማም ተታዝማሕ ወይ ንፀማማት ወስኾንካዮም ዘርፎን ፀልማትካ ሰኻዩ ብርሃን ዝፈጥረ ዘይዓርብ ፀሓይ ዘይጠፍ መብራህቲ ቅዱስ ዓብዱል ቅዱሳን ዘብርህ ፀሓዩ ብምድር ፍታውን ኩሉ ስልማት ዓለም ዝፈጠረ ሰብ ምድሓን ተወሊድካ ንኩሉ ተገረዝካ ነብዚ መለስካ ንስኻ ንኩሉ ድማ በብዘለይ ቀዲምካ ሓለኻ ንመላእክቲ ዝፈጠርካ ብኩሉ ገፅ ዓለም ንምድሪ ዝፈጠርካ ንስኻኻ ካብትን ዝጥበብና ይምሮን ካብ ኣብ ናብ ዝዓለም ተላኸ ዝህላዊ ዘይበርስን ዘይምርመርኒ ዘይርአ መንፈስ ዘበሰርካና ንስኻ ምስግን ኢኻ ስምካ እውን መስተንክር ጎይታ ምእንቲ ዝንሕናባረትካ ንውድሰካ ኣሎና بوخ عما سرت ما تكسر قبر كنا كابس مرحت خونا تم أغاز عمل كنا بالنازها كان صاح نقول لحال سلام من فس قبر كساب كنا زي فتحكم فتح المام سابها فر قبر كنا أما أخلناهم كان معرك كنا قويتنا تمدر من خاصم عيم وقويتا إذا من لمنا كونين كسساب زي خصصاب للصلاة إن الأعوات هابنا كم ترى صلاة كنا زي قرر صلاة هابنا أو زلام نفسما نبلة تصان زتامات كاتب بحاتيان رسولت كانت عايشة لب نتفاعات ملسابيت ما صرت نزلوا أدهن أوقيتنا أملنا بروح ما كسرنا كائما كلنا سأقعنا سمالك إجيو أملاكنا منقس يهالو مسلكمو سب آيكوت راملاك أرهكامنا كامر زغرل كان ساغا نتنفاتو فين يتسمس كل دغال حنكايو بزيت أفك عدس كاب تزاد كما ستتات فين تتفر الخير متو دغان توجه خيو وقويسان انت زلحنا ورد كان مسكنك كارلونا نسجب كلنا لكان ولا تبزي كم زكان عليه كل ساعة مسكون خا وبيتا زاغا سبا كذت مالتين كل ساعة مسكون خا كل مسكان أي قدم ساعة نمرنا تقالنا كمرنا تاتونا كم ساعة لا كايها عليهم كي تبتر مساعة وزخون أبوة بار سمن رحم سكات تكسكا كمرتاتيا حرزو كانا ودغم فركان ويتانا يذكر سوسيو سلزو ويتان نبرت كانوا دسكالونا نويد سكا
ካለና ነፍሰ ተፈታ ዝረኒ ጭኑ መንፈሸለ ዘይበለ ነቶም ተሰዱ ዝቕበሎም ዝረዶም ነቶም ረግረግ ሓጢኣቶ ሃይቶም ሰባይ መድሃን ጥምያ ዝሃልን ክፍኣት ዝቀለሎም ዓርክመናን ጻድቃን ዝምስክረሎም ንንስሓን ማሕደሪኦም ብጽድቂ ንዝጽውዕዎ ሰማይ ንመበለት ከዳኒ ንዘብታ ማእዛል ነታምራ ምስጋና እምነትን ጓ መንፈስን ኣብ ጸጋን ሓይልን ክትከውን ተኸለ ቤተክርስቲያን ቅድመ ራዝብ ወጎይታ ከየረብና ቅዱሳናኻ እናወደስና ብዋምሳል መንግሥትኻ ብልባትና ንፈልጥ ንመስል ኣለና ባኻን ብፍቅሮ ድኻን ጎይታና ኢየሱስ ስም ብምስጋናን ጽንዓቱን ዘለካን ዘለዓለም ዓለም በእንቲአከ ተፍቁር ወልድከ እግዚእነ ኢየሱስ ዘበቱ ለከ ለዓለም አሜን ይበሉ መላእክተ ሰማይ እችላነ ቃሉ ስልሷ አካሉ በአማኑኤል ስሙ በማርያም ወላዲት ለመነና መሐረ አምላክ መሐረና ይቅረብሃ ለአምላክ ቅረበለልና ነፍሳታ ግብርቲኳ አይማቲከ ወልደ አማኑኤል ኃይለ ሚካኤል ወልደ ገብርኤል ተክለ ሃይማኖት ወለተ ገብርኤል ወለተ ትንሣኤ ወለተ ክርስቶስ ነፍስ ኩሎም ሰማዕታት ኤርትራን ነፍስ ዕረፍቲ ሃበና ሕዙናን ኩሎም ድማ ምጽናዕ ሃበኻይሙ እስኻ ጻናና ዓልና ከምተን ሐዋርያት ዝመሃርካዮም ኣብ ሰማያት ነብር ኣቦና እናበልና ንጽዋዕካ ኣለና ሰማያት ነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ በደልና በደሉን ከምዛሃደግና ሎም በደልና ናብሳን እንደገና ኩን ፋደነና መንግስትን ኃይልን ክብርን ዘላለም ናትካሉ አሜን። ወውስቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ድንግል ምስጋናው ድንግል የኸያድ እግዚአብሔር ሰላም ለከለሁ ንስኻባን ስብረት ይሄ ፍራንሶም ሮህዮም ለጸጋ እግዚአብሔር ምሳኺ ወፍሴት ደስ ይበኪ ኃጢአትና ሓድገና ናፍቅሮ ወድኽ ኢየሱስ ክርስቶስ ምእንታና ምሕረት ለምንልና እግዚኦ ጸወነ ኮንከነ ለትውልደ ትውልድ ለትውልደ ትውልድ ጸወነ ኮንከነ ለትውልደ ትውልድ
እግዚአብሔር አምላክነ ስብሐት ለወልድ ወመንፈስ ቅዱስ ለይኩን ብርሃኑ ለእግዚአብሔር አምላክነ ላዕሌን እግዚኦ ኩነኔ ከአቦ ለንጉሥ ኩነኔ ከአቦ ለንጉሥ ወይከውን ምስማከ ለኩሉ መሳርስተ አድባር ማር ዘፍሬው ስብሐት ለወልድ ወመንፈስ ቅዱስ
ወይከውን ምስማከ ለኩሉ ምድር ውስተ አርእስተ አድባር ወይነውእ ማዝክሬሁ ግነዩ ለእግዚአብሔር ግነዩ ለእግዚአብሔር እስመ እስመ ግነዩ ለእግዚአብሔር እስመ ለኩሉ ዘሥጋ እስመ ለዓለም ምሕረቱ ግነዩ ለአምላከ ሰማይ ስብሐት ለአብ ወወልድ ወመንፈስ ቅዱስ ሲሳየ ለኩሉ ዘሥጋ እስመ ለዓለም ምሕረቱ ግነዩ ለአምላከ ሰማይ ከመሐደሽ ሁሉን እግዚአብሔር አበቦ ይዘናን መድኃኒነ ኢየሱስ ክርስቶስ ለምናለና ንዋሐት
ስለዝሃለወና ንመስግነለና ካብ ጽልማትና ብርሃን ካብ ጥባትና ህይወት ካብ ድንቁርና ናብ ፍጹም ፍልጠት ኣብፅሒና እዩ ልምዓት ድማ ብኩሉ ሰላምን ጥዕናን ክሕልወና ንህዝብኻ ብሓይሊ መላእኽቲ ሓፅርን ንልሙኖ ኣለና ነዚ ኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ ወይ ጽርህዞ በሃይለ መላእክቲሁ ዘለኩሉ ግብረ በረከት ስልጣን በቱ እግዚአብሔር አምላክ ቅዱስ ገብርኤል መልአክ ሰላምታ ሰላም ለክለሁ ስጋሁ እንድንገድፍ ያደጋገር ተዋጡ የተስራው ሰላም ለክለሁ ንስሬካ ንስብረቴ ለይረከሱም ረም ተዘጋ እግዚአብሔር ምሳኺው ኦፍደስ ደስ በጌ ኃጢአትና ሰሬና ፍቱ ወድኽ ኢየሱስ ክርስቶስ ምንታና ምሕረት ለምንልና አሜን ኦን ሁሉ ተዝጎይታ ንሓደይት ዝሓለኻና ንስኻይኻ መምልማዓት ድማ ኩሉ ሰላምን ብድሓንን ከም እንውዕል ግበረና አሁን ኩሉ ትሕዝጎይታ ሩሩሕ መርዓ መልአካ ስደደልና ከም ዝፈራረብለና ከም ዝምሕረትካ መወሳና ደምስስ ካባና ንሓደካ ካብ ፀጋኻ ውፅኢን ፍሉይ ናይ ትግበር ምእንቲ እቲ ኣብ ልዕልና ዝሰመይ ዓብይ ስምካ ኢልካ ቅረብለና ናይ ትዕደገና ኣብ ቅድሚኻ ናብ ቅድሚ ክርስቶስ ወድኻ ንጎስ ክንረክባበና ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ዓለምን ኩሉ ሰዓን ዘለዓለም ዓለም يأذيني وزلفني ولا أعلم يفارقك
አንስቶ እንገሰግስ ወይዳኑ ፍቁራኒከ ስምካ ዘይመውት ሕያው ዘይድቅስ ስጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግኑን ክወድሱን ዝፈጠርከ ኣብ ሰማያትን ኣብ ምድርን ዘለዉ ኩሎም ናባኻ ይንቃርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ዘፈጠርከ ለስምከ ይሰብሖ ወያይክቱ እግዚአብሔር አምላክ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ዕለት ምግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣውሳና እንደገና ካብ ክፉ ኣድሕነና እምበር ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። እውዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ኮይታ ሰራዊት ሰላም ለክለኹ ንስኻ ንስቲ ብርክቲ ኢኺ ፍረከርስኹን ብርኪ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየትና ንፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሚን። ኦ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድሮ ቤተ መቕደስካ ካባኻ ስርየትን ህይወትን ቅድሙን ፍጻሜን ዝመፁ ሰብቱናን ስባረትካ ጸሎቶም ተቐበል ኣበስኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሖም ተቐበል ጸሎቶም ከም ጥዑም ኣሕዛብ ቅድሚኻ ይብፃሕ ወጎይትና ኣምላኽና እንትርንበር ኣይትረን ኢኻ ኦ መሓሪ ጠምተና ተመለሰና ካብ ዘለዓለም ናብ ዝመፅእ ክንሰግደልካ ንስምካ ብሕብረት ክንኽብርን ክንምስግንን ክንውድስን ብሓደ ወድኻ ብኡ ዘለካ ምስጋና ጽንዓትን ምስኑ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ይእዜኒ ወዘልፈኒ ወለዓለም ዓለም ትብሎ መርዓት ለመርዓውያ ወድሁ ነአሃብየየ ወሪደ ኢታጐንዲ የመስቀል ጸገየ ዘጋዲ ምስለ ጴጥሮስ አዋዲ ወጳውሎስ ሰዳዲ የመስቀል ጸገየ ዘጋዲ ማርያም መስቀሎ ለበዓል ሀበት ወዲ የመስቀል ጸገየ ዘጋዲ የመስቀል ጸገየ ዘጋዲ
ሃሌሉያ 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 ትብሎ መራት ለመራውያን ትብሎ መራት ለመራውያን
መስቀል
ጸገየ ዘጋዲ የመስቀል ጸገየ ዘጋዲ የመስቀል ጸገየ ዘጋዲ የመስቀል ጸገየ ዘጋዲ Yeah.
ዘጋዲ Yeah.
ጸገየ ዘጋዲ መስቀል ጸገየ ዘጋዲ መስቀል ጸገየ ዘጋዲ ሃሌሉያ ወፃ ነገሮሙ ወእስከ አጽናፈ ዓለም በጽሐ ነቢቦሙ ወይቤሎሙ ሁሉ ወመሃሩ ወስብኩ በስምየ ዘኪያክሙ ሰማክያ የሰማ
ሃሌሉያ ውስተ ኩሉ ምድር ውስተ ኩሉ ምድር ወፃ ነገሮሙ ወፃ ነገሮሙ ሃሌሉያ ውስተ ኩሉ ወፃ ነገሮሙ እስከ አጽናፈ ዓለም በጻነ ቢሆሙ ወይቤሎሙ ወነሃሩ ወስብክ በስምየ ዘኪያክሙ ሰማከየ ሰማ በከመ ይቤ ሰሎሞን በእንተ ማርያም ንዑ ንትፈጋእ ወይህልፈነ ጽጌ ደመና መስቀል ዘዮም አብርሃ በስነ ማርያም ጴጥሮስኒ ሰመያ እመብርሃን ጳውሎስኒ ይቤላ ደብተራ ግዛን አጽገዩ ህዝበ ማይመናን በቤተ መርዓ ተመርኡ ክርስቲያን በከመ ይቤ ሰሎሞን በከመ ይቤ ሰሎሞን በእንተ ማርያም በእንተ ማርያም
አዝገዩ ህዝበ ማየናን አዝገዩ ህዝበ ማይናን አዝገዩ ህዝበ
Yeah.
መዝሙርና መዝሙር መላእክት ከም ተቐበልካ ኣምላኽና ተቐበለልና ኩልና ቁርባ ኣምላኽና ንዓኻ ንኽብሪ ንዓና ድማ መወዳእታና ፀቢቑ ገጽካ መርኣይ ይግበረልና ብመስቀልካ ኣምላኽና ዓይነ ልቦናና ኣብርሃልና ግብሪ መስቀል እንገብረሉ መስቀልና ፀርና ድሕሪኻ ድማ እንስዕበሉ ግበረልና ነብሳታ ግብርቲከ ኣይማቴከ ወልደ አማኑኤል ኃይለ ሚካኤል ወልደ ገብርኤል ተክለ ሃይማኖት ወለተ ገብርኤል ወለተ ትንሣኤ ወለተ ክርስቶስ ነፍስተ ኩሎም ኣብ ባሕሪ ኣምላኽና ጥሒሎም ነፍሶም ዝዓረፉ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ እንተ ብሰማይ ከመ ዕለት መግብና ንሕና ንዝበደሉና በደልና ንሰናክልና ፈቃድሕና እምበር ፈተናይት እትኮና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን። ኣውዝቲ ማርያም ናይ ቅዱስ ገብርኤል ሃሌሉያ ተሳለን እግዚኦ ተሳለን ስመቻ ከተወከለት ነፍሴ ተሳለን እግዚኦ ተሳለን ስመቻ ከተወከለት ነፍሴ
ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ እግዚአብሔር ነፍሳተ አግብርቲከ ወአማትከ ነፍሳተ አግብርቲከ ወአማትከ እግዚአብሔር ነፍሳተ አግብርቲከ ወአማትከ መንፈሳውያን ኃይለ ሚካኤል ወልደ ገብርኤል ተክለ ሃይማኖት ወለተ ገብርኤል ወለተ ትንሣኤ ወለተ ክርስቶስ ነፍሲ ኩሎም እቶም ኣብ ባሕሪ ዝተሓለ ኣምላኽና ስራስማቶም ትፈልጦም ይዃኑን ኩሎም ናይ ነፍሲ ዕረፍቲ ሃበና ብሰማያት ትነብር ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደለና በደሉን ከም ዝሓልናሎም በደልና ናብሳና ሕድገና ካብ ክፉ ኣድሕነና እምበረ ፈተና ኣይተትወን መንግሥትን ሓይልን ክብርን ንዘለኣለም ናትካ ኢኑ ኣሜን። ወዴናት ድንግል ማርያም ብናይ ቅዱስ ገብርኤል ሰላምታ ሰላም በክሎ ዕልና ከድንግል ኺ ምስጋሁን ድንግል ኣደ እግዚአብሔር ጌታ ሰራዊት ሰላም በክሎ ንስኻ ንስብርኽቲ ክብረ ማሕፀንኩም ብረኺቡ ወመተጸጋ እግዚአብሔር ምስኻ ወፍስቲ ደስ ይበልኪ ሓጢኣትና ንሓርገና ናብ ፍትወት ኢየሱስ ክርስቶስ መንፋዕና ምሕረት ዘመነልና ኣሜን። ሃሌሉያ ወንስረይናቲ ለነፍስ የስናበት ዝበከል ወስረይላቲ ለነፍስ የስማበት ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ነፍሳተ አግብርቲከ ወአማትከ ኃይለ ሚካኤል ወልደ ገብርኤል ተክለ ሃይማኖት ወለተ ገብርኤል ወለተ ትንሣኤ ወለተ ክርስቶስ ነፍሲ ኩሎም ሰማዕታት ኤርትራ ነፍሲ ኩሎም ኣምላኽና ተማ ባሕርና ምድረ በዳን ዝጠፍኡ ወገናትና ንኩሎም ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ድማ ፃናንዓልና እቶም ሕጂ ኣምላኽና ስጋ ሕጂ ንብር ቀብሪ ዘይረኸቡ ዘለዉ ድማ ኣምላኽና ሓመድ ኣዳም ዝረኽብሉ ኣምላኽና ንስኻ መገዲ ክፈተልና ብሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደለና በደሎም ከም ዝሓልግናሎም በደልና ናብሳና ሕድገና ካብ ክፉ ኣድሕነና እምበረ ፈተና ኣይተትወና መንግሥትን ሓይልን ክብርን ንዘለኣለም ናትካ ኢኑ ኣሜን። ወዴናት ድንግል ማርያም ብናይ ቅዱስ ገብርኤል ሰላምታ ሰላም ለክለኹ ዕልና ከድንግል ኺ ስጋሁን ድንግል ኺ ኣደ እግዚአብሔር ጌታ ሰራዊት ሰላም ለክለኹ ንስኻ ንስብርኽቲ ኺ ፍረ ማሕፀንኩም ብሩኽ ወመተጸጋ እግዚአብሔር ምስኻ ወወሰቲ ደስ ይበልኪ ሓጢኣትና ሃገርና ናብ ፍትወት ኢየሱስ ክርስቶስ መንፋዕና ምሕረት ለምንልና ኣሜን።
ገጽከ ወአስምዓኒ ቃልከ ነፍስ ያዘዝዋከ ወለተ ገብርኤል ወለተ ትንሣኤ ወለተ ክርስቶስ ተንኩሎም ባሕርና ምድረ በዳን ጠፉ ወገናትና ኩሎም ሰማዕታት ኤርትራ ዓይነሽ ዓረብታ ሃበልና ብሰማያት ትነብር ሰማያት ትነብር አቦና ስምካ ይቅር ሰማዕትን ጻድቃ ከብታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና ንሕናን ዝበድልና በደለን ከም ዝሓርግናሉ በደለና ኣብ ሰማይ ሕልል ካብ ካድና ነገራ በተናይተትወና መንግስትን ሓይልን ክብርን ዘለዓለም ናትካ ይሙና አድና ስለ ማርያም ንግሥቶ ምራ ሰላምታ ሰላም ለክለኹ ሕና ክድንግል ይኽእል ክትባህሉ ድንግል ይኽእል ኣደ እግዚአብሔር ጎይታ ሰላም ሰላም ለክለኹ ንስኻ መሰረት ፍረ ማፀንኩም ብሩኽ ወምልዕተ ጸጋ እግዚአብሔር ምሳኺ ወፍጹም ዘይስሕት ኃጢአትና ሓገና ናፍቅር ወልደ ኢየሱስ ክርስቶስ እንዳና መገርምልና አሜን Sultan
ሎቱ እግዚአብሔር አምላክን ጸልዩ በእንተ ለኖሙ ማርያም እግዚአብሔር አምላክ ማመንት ዝሞቱ አለበታት ነቢያትና ሐዋርያትና ሐናን ንድመካን ደካማ ለናናት ዝለምረው ቦታና መዘላለም ሕይወትን ነፍሶም ዕረፍት ትርትበታት ንሳይ መደብካ የዕለት ከአስቆም ሕብረት ከተተንስእ በትዘይ ሕሶ ተስፋ ድማ መንግሥተ ሰማያት ከተወሰኑ ንመካለና በእንተ ነብሳዳግትከ ዋይማትከ በእንተ ነብሳዳግትከ ዋይማትከ በእንተ ነብሳዳግትከ ዋይማትከ መገድ ነብሶም ሓራገርካ ብዘይምክርኻልን ብዘይክፋትን ሃቦም ስጎምካ በቲ ዘለግ እግዚአብሔርካ ተሰናይ ሰናያት መንግሥታት ነውርሶም በእንተ ነፍሳት አግብእቲከ ሃይማኖትከ በእንተ ነፍሳት አግብእቲከ ሃይማኖትከ በእንተ ነፍሳት አግብእቲከ ሃይማኖትከ
ሰላም አብ ወወልድ ወመንፈስ ቅዱስ ላለ ማርያም ሞገስ መስቀያቱ መስቀል መዘግኛ ማርያም ክርስቶስ ወደ ሀገር ነው ነገርኩሙ እግዚኦ ማረነ ክርስቶስ
እግዚአብሔር መሳፍር ኃጢአትና መንገድ ግብና ቅዱስ ንአብ ንወልድን መንፈስ ቅዱስ ክብርን ምስጋና ይሁን ሎሚ ኩሉ ሰዓት ዘለዓለም አለ አሜን። ንስኻትኩም ትሪእዎ ዘለኹም ክሪኡ ንስኻትኩም ትሪእዎ ብዙሓት ትርያትን ጻድቃን እንደለዩ ግና ካይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለዩ ግና ካይሰምዑ ናታትኩም ግና ዝርእያ ዘሎ ኣንትኹም ዝሰምዓ ዘሎ ኣይዞንኩም ፃብ ዝርከብ ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርዑን ጸሎት ቅዱሳን ብቕዓት ግበረና
ክንይ ብዓበይትን ብሊቃውንቲ ካህናትን ጸሓፍትን ብዙሕ ሓሳብ መከራ ክጸግድ ክቕተል ብሳልሰይቲ መዓልቲ እውን ክትንስእ ከም ዝግብኦ ክገልጸሎም ጀመረ። ጴጥሮስ ከዓ ንጎይ ንገሩ ይባለ ካባ ደኣ ወይታይ እዝስ ኣይብፃሕኻ ኢሉ ክበንሖ ጀመረ። ኢየሱስ ግልጽ ኢሉ ንጴጥሮስ ካባይ ርሐቕ ሰይጣን ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ ንዓይ መዓንቀፊ ኢኻ በሎ። ሽዑ ኢየሱስ ንደቀ መዛሙርቱ በሎም ንህይወቱ ምእንታይ ዘጥፋ ከዓ ክረኽባ እዩ ክስዕበኒ ዝፈልጡ እንተሎ ህይወቱ ቆሪፁ ምስ ቀልቡ ኣቢሉ ይስዓበኒ ይሰብከ ኩሉ ዓለም ረግሒስ ነፍሱ እንተኣጥፈ እንታይ ይጠቕሞ? ወይ ሰብ በጃ ነፍሱ እንታይ ክህብ እዩ? ወዲ ሰብ ብኽብራ ኣቦኡ ምስ መላእክቱ ክመጽእ እዩ እሞ ሽዑ ንነፍሱ ወከፍ ከከም ግብሩ ክህቦ እዩ። ካብዞም ኣብዚኣ ደው ኢሎም ዘለዉ ንወዲ ሰብ ብመንግስቱ ክመጽእ ከሎ ክሳዕ ዝርእይዎ ንሞት ከቶ ከም ዘይጠዕምዋ ከም ዘለዉ ብሓቂ እብለኩም ኣለኹ። ሰማይ ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃል ቅዱስ ወንጌል